بسم الله الرحمن الرحيم. الحمد لله رب العالمين. وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣገዳሲ ኣስተምህሮ ዝብል ንነዊሕ ግዜ ጀሚርና ንቕጽሎ ዘለና፣ ብፍላይ ድማ ኣብታ ኣገዳሲት ዝኾነት ብዛዕባ ናይ ተውሒድ፣ ናይ ላኢላሃ ኢለላህ ሙሓመድ ረሱሉላህ ኣብኡ ዘተኮረ ኣርእስትና ዝጀመርናዮ፣ እንሻኣላህ ሎሚ እውን ኣብኡ ኢና ክንቅጽል ምስ ክቡር ሓውና ሸኽ ኑር ሑሴን ነቕርቦ። ብመጀመርያ ሸኽ ኑር ሑሴን እንኳዕ ደሓን መጻኹም ንብል። እንኳዕ ደሓን ጸናሕኩም ሙሻሂዲ፣ ጀዛከላህ ኸይር። ወዓለይኩም ሰላም ወረሕመቱላሂ ወበረካቱ። ባረከላህ ፊክ ሸኽ ኑር ሑሴን። ኣልሓምዱሊላህ ረቢ ወፊቑና ኣብዚ ዝጀመርናዮ ኣርእስቲ እንዳስፋሕና ብንውሕ ዝበለ ክንርኢ ጸኒሕና። ኣገዳሲ እዛ ላኢላሃ ኢለላህ ሙሓመድ ረሱሉላህ ዓባይ ኒዕማ ተወዳዳሪ ዘይብላ ኢልና ናብኣ ድማ ዳዕዋ ክንገብር ኣለና። ነቢ ዓለይሂ ሰላቱ ወሰላም ጥራሕ ንሶም ዘይኮኑ እቶም ሰሓባ እውን ኣብዚ ዳዕዋ እዚ ተኻፊሎም ዳዕዋ ኣብ ብዙሕ ዓድታት እውን ይገብሩ ከም ዝነበሩ ዝብል ዝጀመርናዮ፣ እንሻኣላህ ኣብኣ ኢና ክንቅጽል እሞ ፈድሊ ናይ ዳዕዋን ናይ ፈድል ናይ ሙዓዝ ብኒ ጀበልን ጌርና ክንጅምሮ እንሻኣላህ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከምቲ ቅድሚ ሕጂ ጀሚርና ነበርና እቲ ሓዲስ ናይ ሙዓዝ ብኒ ጀበል፣ الرسول صلى الله عليه وسلم ዳዕዋ ክገብሩ ልኢኾሞ ንሙዓዝ ብኒ ጀበል ኣብ የመን። ኣብ የመን ከኣ እንታይ ኢሎሞ? إنك تجد قوم من أهل الكتاب ኢሎሞ። ኣብኡ ዘለዉ ኣህል ኪታብ፣ እቶም ኣህል ኪታብ ከኣ እቶም ክስታንን እቶም ያሁድን ያህዳውያን ኣብ የመን ነይሮም ሽዑ ግዜ ቅድሚ እስልምና ምእታው ማለት እዩ። ፈረሱል ሰለላሁ ዐለይሂ ወሰለም ኢሎሞ ኪድካ ዳዕዋ ግበረሎም። መጀመርያ ጻውዒት ክትገብር ከለኻ ላኪን ኣብታ ግቡእ ናይ ረቢ እታ ቀንዲ እታ ምፍታሕ ናይ ኢማንን ናይ እስልምናን፣ أدعهم إلى شهادة أن لا إله إلا الله ኢሎሞ። فإن أطاعوك لذلك ኣብ ካልእ ርዋያ ከምቲ ዝበልናዮ وأني رسول الله ኢሎሞ። ድሕሪ እሳ ኢሎም ሕራይ ኢሎም ተቐቢሎምኻ ከኣ እታ ቀንዲ ዝኾነት ቀዳመይቲ ናይ ዒባዳ ትእዛዝ ከኣ ናብ ሰላት፣ ብዛዕባ ሰላት ሓሙሽተ ግዜ ኣብ መዓልትን ለይትን ከም ዝሰግዱ ረቢ ከም ዝኣዘዞም እቲ ዳዕዋ ትገብሮም። እሱ ሕራይ ተኢሎም ከኣ ኣብ ምንታይ ትኣቱ? እታ ኣርካን፣ ሳልሰይቲ ኣርካን ከኣ ናይ ዘካ ማለት እዩ። ኩሉ ግዜ ዘካ እንታይ ማለት እዩ? ተካፍል እንታይ ይበሃል? ነንሕድሕድካ ምትሕግጋዝ፣ እጅትማዕ ይበሃል። ወነንሕድሕድካ ሲ ዝኾነ ሕብረተሰብ ነንሕድሕዱ ሲ ክረሓሓም ኣለዎ፣ እቲ ዘለዎን ዘይብሉን። ሓደ ሰብ ካብ ምሒር ጽጋብ እኽሊ ክድርቢ እቲ ሓደ ጠምዩ ክሓድር ዝፈትዎ ኣይኮነን። እንታይ ክኸውን ኣለዎ? ኩሉ ግዜ እቲ ሕብረተሰብ ኣብቲ ከባቢ ዘሎ ሲ ክረሓሓም ኣለዎ። እቲ ዘለዎ ነቲ ዘይብሉ ኣስለን ይረዱ እንታይ ይብልዎ? ሓታ እታ ሓዲስ فتؤخذ من أغنيائهم وترد على فقرائهم። ናባኹም፣ ካባኹም ናባኹም እዩ። ካብቶም ሃፋትምኩም ውሰድ ነቶም ድኻ ናትኩም። ዳሕራይ ከምቲ ዝበልናዮ ዘካ ጠብዓን ዘካን ሰደቃን ይፈላለዩ። እቲ ዘካ እንታይ እዩ? ረበና ስብሓነ ወተዓላ ዘኪርዎም ዘለዉ ኣብ ሱረት ተውባ፣ إنما الصدقات للفقراء። ዘካ ማለት እዩ እዚኣ። ሓንሳብ ዘካ እንተ ደኣ ነንበይነን መጺኣ ሓንሳብ ኣሎ፣ ዘካ፣ እታ ዘካ ሰደቃ ትኾነሉ፣ እታ ሰደቃ ዘካ ትኾነሉ። ሰደቃ ናፊላ ማለት እዩ፣ ሱና ዝኾነ። ኣብዚኣ ላኪን ዘካ ማለት እዩ። ኣብዚኣ ፈርዲ እያ። ፈርዲ እያ። إنما الصدقات للفقراء والمساكين والعاملين عليها والمؤلفة قلوبهم وفي الرقاب والغارمين وفي سبيل الله وابن السبيل። እዚአን ሸሞንተ ማለት እዩ። ጠብዓን ኩለን ክንገልጸን ሕጂ ሽወያ ግዜ የብልናን። ላኪን እቲ ቀንዲ እንታይ እዩ? ረሱል ሰለላሁ ዐለይሂ ወሰለም ኢሎሞ إياك እወ፣ ሕጂ ላ ኣብቲ ተኣሽሙ ዙልሙ ከኣ ላ ኣብቲ ናይ ዘካት ስኒ ሕጂ ኩላ ግዜ እቲ ፈርዲ ዝኾነ ፈርዲ ተውፅእ ዘካት ማለት እዩ። እዚ ዋጅብ እዩ። ከምዚ ሰብ ስኒ ከምዚ እታ ዘካት ሕጂ ሃፍቲ ገይሩስ 85 ግራም ወርቂ ደግዝእ ኣለዎ። ካብኡ ንላዕሊ ሃፍትታት ኣለዎ። ሕጂ እዛ ዘካት ዓመት ዓመት ቆፂሩ ንኸውፅእ ሲ ከምዚ ናቱ ልግሲ ይኮነት። ንዚኣ ከምዚ ሰላት እያ ማለት እዩ፣ ፈርዲ እያ። ነዓም፣ ነዓም። እዚኣ ግድነት ክፈልጣ ዘለዎ እዩ። ዋጅብ እያ። ማለት ኣሎ ሕጂ ግድነት ትገብሮ ነገር ኣሎ፣ ዋጅብ እዩ። እቲ ሰደቃ ዝያዳ እዩ። ሰደቃ ንነብስኻ እዩ ዝያዳ። ኩላማ ሰደቃ ጌርካ ዝያዳ ኣጅሪ ትረክብ ኣለካ። ወይ ከዓ ኣብቲ ዘካ ድሕሪ ጎዲሉ የውመል ቅያማ እቲ ሰደቃ መተክኢ ናይቲ ታእሽሙ ማለት እዩ። ኩሉ ነናቱ መተክኢ ኣለዎ። ሕጂ ብስያም ድሕር ገለ ፍርዲ ረመዳን ኣብ ጉዲልካ እንተ ደኣ ናፊላ ኣለካ፣ ናፊላ ኣምፅኡ ይበሃል። ካብቲ ዝያዳ ማለት። ናፊላታት ከም ምንታይ ኣለና ናይ ስያም መሰለን? ወሶኒ፣ ሓሙስ፣ ኣያም ልቢት፣ ገለ ብዙሕ ኣሎ ነው። ካብኡ ምፅኡ። ሓታ ናይ ሓጅ ከማን ኣብ ሓጅ ተጉዲልካ ከማን ኣብቲ ዑምራታት ተብዝሕ ኣለካ። ለዓላ እሱ ይፅግነልካ። ኩሉ ነናቱ ኣለዎ ማለት እዩ፣ ይፅግነልካ። ሕጂ እዚ ፈርዲ እዚ ዋጅብ እዩ፣ ግዴታ እዩ። ጠይብ ኣሎ። ሕጂ ድማ ንሰብ ማሻኣላህ ረቢ ዝሃቦ ኩላ ግዜ ድስደቕ ኣሎ። ሰደቃ ዓብዪ ኸይር እዩ፣ ዓብዪ ያኒ በረካ እዩ። ሰደቃ እውን ኣብ ዝኾነ እዋን እዚ ናይ ዘካት ገዲፍካ እዚ ፈርዲ ዋጅብ እዩ። ሰደቃ ኸ ንምሃብ ኣብ መዓልቲ ኣብ ዝኾነ እዚ ኸ ፈድል ኣለዎ ዶ? እዚ ደኣ ክንደይ ረሱል ሰለላሁ ዐለይሂ ወሰለም ዝበሉና ኣለዉ። ኣወለን ስብሓነሁ ወተዓላ ማ ነቀሰት ሰደቃ ማ ነቀሳ ማሉን ምን ሰደቃ ኢሎም። ሓንቲ እዚኣ። ሓታ እንታይ ኢሎም? ኩሉ መዓልቲ ክልተ መላኢካ ኣብዛ ዱንያ ወርዱ። ኣላሁመ ኣንፊቅ፣ ኣላሁመ ኣዕጢ ሙንፊቀን ኸለፋ። ዝሃበ ረቢ ተካኣሉ፣ ረቢ ሃቦ ይብሉ። ኣላሁመ ኣምሲክ ሙምሲከን ተለፋ። ዘይሃበ ኸዓ ኣይትሃቦ። እዚ ሕጂ ዝኸፍአ እዩ። ኩሉ መዓልቲ ኣለዎ ማለት እዩ። ዳሕራይ ኩሉ ግዜ እታ ሰደቃ 10 ቅርሺ ብክንደይ እያ ትራባሕ ኣስለን። ሓታ እሸ ኢሎም ረሱል ሰለላሁ ዐለይሂ ወሰለም የውመል ቅያማ ፊ ዝሊ ሰደቃቲ። ሓደ። ሓታ ከዛሊክ ድሕር ዘንብታት ብዙሕ ኣለካ። ኢነ ሰደቃ ተጥፊኡ ቀደብ ኣላህ። እቲ ረቢ ዝተቆጥዓልካ ዘንቢ ዝገበርካዮ ሰደቃ ምብዛሕ ረቢ ስብሓነሁ ወተዓላ ካብቲ ቁጥዐ ናቱ የብለካ ማለት እዩ። ትወፅእ ኣለኻ ማለት እዩ። ስለዚ ሰደቃ ኩላ ኸይሪ። ሓታ ስብሓንላህ ሓታ ዳው መርዳኩም ቢሰደቃ። ሓታ እስኻ ሲ ሓንሳብ ትስደቕ ትስደቕ ትኾንካ በዛ ሰደቃ ረቢ ስብሓነሁ ወተዓላ በረካ ገይሩ ደቅኻ ጥዕና ህቦም ወይ ሕሙም ተይነብካ ረቢ ብሰደቃ ትፍወሶ። ክንደይ ኣሎ ከምዚታት ከይነውሓና እምበር ብዙሕ ታሪክ ኣሎ። ብሰደቃ ጥራይ ረቢ ዝፍውሶም ኣሎ። ረቢ ሽፋእ ዘውርደሎም፣ ጥዕና ዘውርደሎም ኣሎ። እስኻ ሕጂ እስኻ ነዛ ቁሩብ 10 ቅርሺ 50 ቅርሺ ከይተውፅእ ኢልካ ድሕር ጠሚዕካ ኸላስ ረቢ ስብሓነሁ ወተዓላ ካብኡ ንላዕሊ ክተውፅእ ኢኻ። እቲ ቆልዓ ሓመካ፣ ሓንሳብ ማኪና ትስበረካ፣ ሓንሳብ ገለ ኸውን፣ እታ ተላጃ ትስበር፣ ሓንሳብ ገለ ኸውን። ኣልሙሂም ካብኡ ንላዕሊ ክተውፅእ ኢኻ። ላኪን ኩሉ ግዜ ወላ ሕጂ ገለ ሰብሲ እንታይ ክኸውን ኣለዎ? ሓታ ኣብ መሃይኡ ኩሉ ግዜስ ካብታ መሃይኡ ቁሩብ ገንዘብ ፍልይ ኣቢሉ እዚኤን ሊላህ ክብል ኣለዎ። ወላሂ ኣብ መሃይኡ ሓደ ይብዝሓ ረቢ በረካ ክገብረሉ ድሕር ደልዩ። ብረቢ ድሕር ጀሚርካ። ኩሉ ግዜ ብረቢ ክትጅምር ኣለካ ቀዳምነት። ገንዘብካ ድዩ ናይ ረቢ? ኸላስ ሕጂ እዘን ውሑዳት እዚኣተን ቁም ነገር ከም ዝገብረለን መን እዩ ቁም ነገር ዝገብር? ጎይታ እኮ እዩ። ቁም ነገር ይኹን እንተኢልዎ ዝኸውን ጎይታ እዩ። ስለዚ ቁም ነገር ክገብር፣ እዚአን ገዚአን በረካ ክገብር፣ ረቢ ክሓፍዘልካ ተደሊኻ ነብስኻን ጥዕናኻን ገዛኻ እተን ውሑዳት እውን መሓባ ዘለዎን ኸይር ዘለዎን ወላሂ ደምፃልካ እንተ ደኣ ሰብ ሕጒስካ እዩ፣ ንሰብ እንተ ደኣ ረዲእካ እዩ፣ እንተ ደኣ ሸፊቕካ እዩ፣ ሰደቃ እንተ ጌርካ እዩ። ስለዚ ናይ ሰደቃ ብዙሕ ተኣሽሙ እዩ ዘሎ። ጠብዓን ኣብ ሪያድ ሳሊሒን ኣላ ድተዘከረት ከምዛ ሕጂ ደምፀኻ ካብ ናይ ትግዶሙስካ ወላ ተለካስ ካብኣስ ውሑድ ስኒ ምሃብ ንሰብ ኢልካ ደምፀኻያ። እዚኣ ኣገዳሲት እያ። ምሻ ኣሎ እቲ ሰብኣይ ምስ ዘርአ ስኒ እቲ ዘርኢ ናቱ ኣብ ሰለስተ ዝመቕሎ ዝነበረ ደበና ገለ ናዓም፣ ናዓም፣ እዚኣ ሕጂ ሓዲስ ሰሒሕ እዩ። ሓደ እንዳገሸ ከሎ እንታይ ሰሚዑ ብገመል እንዳኸደ ከሎ ኣስቂ ኣስቂ ሓዲቀት ሓዲቀት ፉላን እንታይ ማለት እዩ? ኣብቲ ደበና ኢኹም ሰሚዑ። ኣብቲ ደበና ሰሚዑ፣ ድምፂ ሰሚዑ። ናይ እገለ ናይ እከለ ቦታ ደላታ ዘራእቲ ኣብኣ ንዓስትያ ተባሂሉ ሰሚዑ ከማን። ሕጂ ተገሪሙ ጠብዓን እዚ በዓል ገመል እንዳጎየ እንዳጎየ ነዛ ደበና ደበና ክከታተላ ጀሚሩ። ተረኣየስ ኣብ ሓንቲ ቦታ ካልእ ማይ ዘይሃረመ ኣብታ ቦትኡ ጥራይ ሃሪማ። ሱብሓነላህ ተገሪሙ። ሕጂ ኢልዎ ፉላን ዲኻ ኢልዎ። ኦ ፉላን እንታይ ኢልካ ትሓተኒ ሽመይ? ኣነ ተገሪመ ኢልዎ። ድምፂ ኣብዛ ደበና ድምፂ ሰሚዐ። ያኒ ኣብታ ኣስቂ ሓዲቀት ፉላን ትብል ድምፂ ብሽምካ ሰሚዐ። እንታይ ኻ ትገብር በጃኻ ንገረኒ ኢልዎ። እንታይ እታ ሲር እታ ሲር ናትካ፣ እታ ምስጢር ናትካ እንታይ እዩ ኢልዎ። ከምኡ እንተኾንካ ኢልዎ ኣነ እዚኣ ምስ ዓፀድኩ እቲ ውፅኢት ምስ ኣተወ ኣብ ሰለስተ መቕሎ ኢሉ። ሓንቲ ኣነ ዝበልዓሉ፣ እታ ሓንቲ ኸዓ እታ ሰልሲት ከዓ መሊሰ ዝዘርዓላ ኣብቲ ተኣሽሙ ዝመልሶ ኣብቲ ካልኣይ ክዘርእ ከለኹ። እታ ሓንቲ ኣፍ ከዓ እታ ካብታ ሰለስቲት ከዓ ሰደቃ። ሰደቃ ሂባ። ያ ሰላም። ሹፍ ሕጂ ወላሂ ረቢ ተሂቡካ ስኻ ሕጂ ሲ ወላሂ ኩሉ ግዜ ምስ ረቢ ድሕር ሃፍቲ ሂቡካ ሸሪክ ረቢ ትገብሮ። ያ ረቢ ኣነ እዚአን ሊላህ ኢለ፣ እዚአን ንደቀይ፣ እዚአን ከዓ ንትጃራ ኢልካ ተመቒልካ፣ ኣይዋ። ወላሂ እንታይ ዓይነት በረካ በረካ። ክበካ እዩ ወላሂ ንኹላትና። ኣነ ሕጂ ሲ ከምኡ ገይረ ማለት ኣይኮነን። ኣይዋ። ላኪን ሓንሳብ ሓንሳብ እቲ ዳዕዋ እንታይ እዩ? ከምዚታት ክትፅውዕ ከለኻ ንዓኻ እዩ ዝጠቕመካ። ናዓም፣ ኣወለን። ናዓም። ወላሂ ንሕና ሕጂ ኩሉ እዚ ንብሎ ዘለና ንዘኻኸር ኢና ዘለና እምበር ናዓም። 100% ገይርናዮ ማለት ኣይኮነን። ላኪን ክንርስዕ ከለና ሓታ ብልዓክት ንሰብ ከምኡ ንግበር ክንብል ከለና ናዓም። ንከይተፈለጥካ ብዙሕ ነገር ትዝክሮ ነገራት ኣሎ። ሕጂ እቲ ናይ ኸይር፣ እዚ ናይ ዳዕዋ ድዩ ናይ ምዝኽኻር ድዩ ናዓም። ብዙሕ ኸይር እዩ ዘለዎ። ላኪን ሱቕ ምባል ኣይዋ። ኸይር የብሉን። ኣይዋ። በል ካብቲ ዓዛብ ናይ ረቢ ደድሕነና እንታይ እዩ? ናዓም። ካብቲ ዓዛብ ናይ ረቢ ኩነታትና ደጸብቆ፣ ናዓም። ግዜና ደጸብቆ፣ ሰናይ ዘመን ዝገብረልና ናዓም። ድሕር ሰሊሕና እዩ። ኣይዋ። ሰላሕ ከዓ ብምንታይ እዩ? ዳዕዋ ድሕር ደየለ ሰላሕ የለን። ናዓም። ፈሳድ እናኸደ እዩ ዝኸይድ። ነውሪ ዘይብል ድሕር ኮይኑ፣ እዚኣ በዚኣ ትግበር፣ እዚኣ ጽብቕቲ ድሕር ዘይብል ኮይኑ ሙጅተማዕ ኸይር የብሉን። ትፈልጥ ኢኻ፣ ወማ ኩና ሙዓዚቢን ሓታ ነብዓሳ። ላ፣ ላ፣ ወኣህሉሃ ሙስሊሑን። ሙስሊሕ ምሽ ሳሊሒን። ሳሊሒን ኣይኮኑን። ናዓም። ሙስሊሒን እንተኾይኖም ዳዕዋ ዝገብሩ ንሕዶም ዝዘኻኸሩ ድረስዐ የዘክርዎ፣ ኣብ ጌጋ ዘሎ ጌጋ የብልዎ፣ ኣብ ጽቡቕ ተሎ እጁኻ ኣብልዎ፣ ገለ ድሕር ኮይኖም እዚ ሙጅተማዕ ኸይር ዘለዎ እዩ። ኣይዋ። እዚ ዓዛብ ኣይወርዶን እዩ። ኣይዋ። ሓደ እዚ። ተማም። ላኪን ዓዛብ ዝወርዶ በል በኒ እስራኤል ካና ረሱል ሰለላሁ ዐለይሂ ወሰለም ኢሎምና ካና ፊ መን ካና ቀብለኩም ራጅል ሳልሕ ነይሩ። ረቢ ኣሚርዎ ንጅብሪል የቅልብ ሃዚ። ያኒ እዛ መሬት እዚኣ። እዛ መሬት ነዛ ዘለዋ ከተማ ሲ ነዛ ዓዲ ክግልብጣ ክህልካ። ፈሰይድና ጅብሪል ምስ መጽ ሓደ ራጅል ሳልሕ ርእዩ፣ ሓደ ሰብኣይ ሳልሕ ዝኾነ ዓሊም ዝሰግድ ዝጾም ርእዩ። ያ ረቢ ዓብደክ ፉላን ምስኦም ኣሎ። ምስኦም ኣሎ። ክንዲዚ ዓመት ዝተገዛእካ ዝዓመደካ ፉላን ኣብኡ ኣሎ ምስኦም። ረብና ስብሓነሁ ወተዓላ እንታይ ኢሉ? ወቢሂ ኣብዳእ። ብኡ ጀምር። ኣይዋ። ንምንታይ? ኢነሁ ለን የተማዓር ወጅሁ። ያዕኒ እሱሲ ሕማቕ ገብሩ ኣሎ ኢሉ ክምዕዶም ኣይፈተነ። ወላ ብቐልቡ እውን ኣይሓዘነ። ወላ ዱዓ ኣይገበረሎም። እዚ ሕጂ ብኡ ኣብዳእ ተባሂሉ። ሓንሳብ ሓንሳብ እዚ ዝኾነ ነገር ዙልም ርኢኻ ሱቕ ክትብል፣ ሓደ ሰብ ኣይሰግድ ሱቕ ትብል፣ ዘካ የውፅእ ሱቕ ትብል፣ ወላ ዝኾነ ነገር እናገበረ ስያም ኣይገብር ሱቕ ትብል። ላላ እዚ ሱቕ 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 ምባል ላኪን ጸኒሑ ሽዑ እንታይ እንዳኾነ እቲ እንዳኸፈ እዩ ዝኸይድ። ኣይዋ። ረቢ ኸዓ ስብሓነሁ ወተዓላ ከምቲ ዓመል ናትና እዩ። ኣይዋ። እንተ ደኣ ንሕና ጽቡቕ ሰሊሕና። ሰሊሕና፣ ጽቡቕ ኣይዋ። ዓመል ኣለና፣ ነንሕድና ነስላሕ፣ ረቢ ዘበንና ከጸብቆ እዩ፣ ሳሊሒን ክገብረና እዩ። ከምዚ ሓንቲ ረቢ ኣይዋ። እታ ቀልብና ተሰሊሑ ሓደ ዓመልና፣ ቀልቢ ተሰሊሑ ዓመል ይሰልሕ። ኣይዋ። ቀልብን ዓመልን ተሰሊሑ ናም። እንተ ኩሉ ግዜ ናብ ሰማይ እዩ ዝዓርጅ እቲ እኮ ዝኾነ ኩነታት። ኣይዋ፣ ጸጽቡቑ። ጸጽቡቑ ኸይድ። ናም። እዚኦም ከኣ እንታይ ሽዑ ካብ ረቢ ዝመጽእ ከኣ ናም። ጽቡቕ ኩነታት፣ ጽቡቕ ሰናይ ዘመን፣ ጽቡቕ ኸይር የምጻልና። ላኪን ንሕና ድሕር ኣይዋ፣ ሕማቕ ክንቅየር ኣለና ማለት እዩ። ኣይዋ፣ ظهر الفساد ናም። في البر والبحر بما كسبت أيدي الناس። ናም። ኣብ ባሕርን ኣብ መሬትን ዝወፅእ ሕማቕ ኩነታት እኮ ብሰንኪ ተግባራት። ተግባር፣ ሕማቕ ተግባር ናይ ደቂ ሰብ እዩ ይብለና። إن الله لا يغير ما بقوم حتى يغيروا ما بأنفسهم። ንሕና ድሕር ኣብ ጽቡቕ ተቐይርና፣ ይህን ምሂን ተባሂልና፣ ሲኒት ኣለና፣ ኣብቲ ረቢ ዝደልዮ መገዲ ቀጢልና፣ ረቢ ስብሓነ ወተዓላ ጥዑም ዘመን ዝበሃል እዚ ማለት በረካ ዘለዎ ዘመን ማለት እዩ። ስለዚ እሱ እዩ ድማ ሕጂ እቲ ኸይር ኣብታ ኢስላሕ፣ ኣብቲ ጽቡቕ ነገር ምግባር። ሕጂ ነቢ ዓለይሂ ሰላቱ ወሰላም እውን ንሙዓዝ ብን ጀበል ምስ ለኣኽዎ እውን ኣብቲ ክልእክዎ እንከለዉ ዘካት ውሰድ ኢኻ፣ ዘካት ድማኒ ፈርዲ ምዃኑ ምስ ነገሩሉ፣ ዳሕራይ ሓንቲ ላ ዘጠንቅቕዎ፣ إياك وكرائم أموالهم واتق دعوة المظلوم ኢሎሞ። ሕጂ ናይ መዝሉም ናይ ምዕማፅ ድማኒ ዓብዪ ጀሪማ፣ ዓብዪ ገበን ምዃኑ ድማ ነቢ ዓለይሂ ሰላቱ ወሰላም እዛ ምዕማፅ፣ እዛ ኢድካ ኣሕሊፍካ፣ ክእለት ሃልዩካ፣ ሕማቕ ምግባር ዓብዪ ምዃናስ እተቕ ኢሎሞ፣ اتق دعوة المظلوم ኢሎሞ። እሞ እዚኣ ድማኒ ብኣ ክንብል። ጠይብ፣ እዚኣ ኸኣ እንታይ ኣላ? ናም። إياك وكرائم أموالهم። እንታይ ማለት እዩ ከራኢም? ሕጂ ሲ ኢሎምኻ ሓደ ሰብ ዘካ ከውፅእ ከሎ ካብቲ ክፉእ ገንዘቡ ከውፅእ የብሉን። ካብቲ ሕማቕ ዘይጠቅም ነገር። ንምንታይ ስኻ ነቶም ድኻታት ተውፅእ ኣለኻ፣ ኣለካ። ኣለኻ ማለት እዩ። ኣለኻ ማለት እዩ። እዋ። መሊስካ ከማን ካብቲ ዝበለጸ፣ እቲ ጸጽቡቑ። መራ ቀልቡ ዝፈትዎ ኸኣ ጸጽቡቑ ክትህቦ ኸኣ ንመን ትውፅዖ ኣለኻ? ነቲ ሃፍታም። ሃፍታም። እዋ። ስለዚ እንታይ ኢኻ ተውፅእ? ማእከላይ። ማእከላይ። ነቲ ትውፅዖ፣ ነቲ ድኻ ኣይትውፅዖ፣ ነቲ ሃፍታም ኣይትውፅዖ። እንታይ ማለት ሕጂ إياك وكرائم أموالهم ማለት ስኻ ሕጂ እታ ዝፀበቐት ገመል፣ እታ ዝፀበቐት በጊዕ፣ እቲ ዝፀበቐ ንብረቱ ወሲድካ ጉም ተቢልካዮ ኣብ ቀልቡ እያ ነይራ እዚኣ። ኤህ ተይሉ ሽዑ እቲ ዘሊምካዮ ኣለኻ ማለት እዩ። ንመን ዘሊምካ ኣለኻ ሕጂ? ነቲ ሃፍታም ዘሊምካ። እንታይ ኢሎም ረሱል ሰለላሁ ዐለይሂ ወሰለም ዝኾነ ሕጂ ጋና ወላ ኣይመስለሙን፣ ወላ ሓደሽቲ ይመስለሙ፣ ወላ እውን غير ሙስሊም ይኹን ድሕር ዙልም ኢልካ ዙልም ليس بينها وبين الله حجاب የብላን። ንዓ ዝኽልክላ የለን። ድሕር ሓደ ተዘሊሙ ዱዓ ገይሩ ሕማቕ እያ ማራ ክትበፅሓካ እያ። ኣብ ኣዱንያን ኣብ ኣኼራን ክትብለካ እያ። ክትጎድኣካ እያ። ጎዳኢት እያ። ስለዚ ሓደ ሰብሲ ካብ ዛልም ዝኸውን ወላ ኣብ ዱንያ መዝሉም ኮይኑ ክሓልፍ ይሓይሽ። ምክንያቱ ዝኾነ ዙልም ንእሽተይ ዙልም እንታይ እዩ? ዙልም ብዙሕ ዓይነት እዩ። ስኻ እንተ ደኣ ሰበይቲ ንሰብኣያ ትዘልም ኮይና ወይ ሰብኣይ ንሰበይቱ ዘልም ኮይኑ ወይ ንደቁ ዘልም ተኮይኑ ወይ ከዓ እቶም ቆልዑ ከዓ ነቦኦም ዘሊሞም ብዙሕ ነገር እዩ ዘሎ። ንጎረቤትካ ዘሊምካ፣ ሓደ ታጅር ኸውን፣ ሓደ ሃፍታም ኸውን፣ ነቶም ድኻታት ይቕሹሾም፣ ኣብ ሚዛን ይዘልሞም፣ ኣብ ገለ ኣብ ብዙሕ ኣሎ ዙልም ኣሎ። ሓታ እዚ ናይ ውርሻ ናይ ገዛውቲ ድሕር ርኢናዮ ሕጂ ክንደይ ኣሎ እቲ ዓብዪ ነቲ ንእሽተይ ዘልሞ፣ እቲ ንእሽተይ ነቲ ብዙሕ ነገር ኣሎ። ዘይኮነ ደይናቱ ክወስድ፣ ሽም ክቕይር፣ ገለ ክገብር፣ እዚ ኩሉ ዙልም ወላሂ ዙልም ኣላሁ ኣዕለም ክንደይ ظلمات يوم القيامة። ظلمات يوم القيامة። ሓታ ረበና ስብሓነ ወተዓላ ሲ ሓደ ዝግድዶ የለን። إني حرمت الظلم على نفسي ኢሉ ረበና ስብሓነ ወተዓላ። وجعلته محرما بينكم። ካብዚ ዝኸፍእ ረቢ ሓራም ገይሩ እዩ ክትዘላለሙ። ሕጂ ዙሉም ብዙሕ ዓይነት እዩ። ዙሉም ናብ ረቢ ሽርክ ክትገብር ከለኻ ዝዓበየ፣ إن الشرك لظلم عظيم። እቲ ዝዓበየ ዙሉም። ሓደ ዙሉም ከዛሊክ ነብስኻ ኣሎ። ነብስኻ ዘንብታት ክትገብር ከለኻ ነብስኻ ኢኻ ትዘልሞ ዘለኻ እምበር ንዓኻ ኢኻ ትጎድእ ዘለኻ። ካብቲ ኸይራት ናይ ረቢ ትርሕቕ ኣለኻ፣ ካብ ረቢ ትርሕቕ ኣለኻ። እምበር ረቢ ሓንቲ ይጎድሎን እዩ። ከዛሊክ ዙልሙ ንመኽሉቅ ኣሎ። ንደቂ ሰባት ይኹን ንዝኾነ መኽሉቅ። ሓታ ምሽ ንኸሊና ንወዲ ሰብ ክትዘልም፣ ሓታ ንእንስሳ ድሕር ብዘይከውን ዘሊምካዮ ክንደይ ነገራት ኣሎ፣ መቕፃዕትታት ኣሎ። ትፈልጥ ኢኻ ሕጂ እታ ደላ ሓንቲ ሰበይቲ ብዙሕ ትሰግድ፣ ትፀውም፣ ቅያመ ሌል ትሰሙን ኮነ፣ ላኪን እታ ድሙሲ ኣሲራታ ኣብ ገዛኣ። እንታይ ኢሎም ረሱል ሰለላሁ ዐለይሂ ወሰለም? ወይ ፈቲሓታ፣ ድሌታ ደልያ ደልያ ገለ በሊዓ ክትድሕን ነብሳ። ወይ ከዓ ኣሲራታ ከላ ገለ ይሃበታን፣ ዝብላዕ ይሃበታን። ክሳብ ትመውት ብጥሜት ስቕ ኢላ ሪኣታ። ፈበዚኣ እታ ኣብ ናር ጀሃነም ተዓዚባ፣ ነስኣል ኣላህ ይዓፊና። ፈታ ሓንቲ ላኪን በቃያ ምን በቂ በኒ እስራኤል፣ ያኒ ናይ ዚና እዩ ስራሓ ነይሩ፣ ምዝማው እዩ ስራሓ ነይሩ። ላኪን ነቲ ከልቢ ርሒማቶ፣ غفر الله لها፣ ነቲ ከልቢ ማይ ኣስያቶ ጸሚኡ ነይሩ ኢላ። ሹፍ፣ እቲ ናይ ቀልቢ ጉዳይ፣ እቲ ራሕማ ጉዳይ ዓጂብ እዩ። ራሕማ ናይ ብሓቂ ማለት እዩ። غفر الله لها وأدخلها الله الجنة። ሕጂ ኩሉ ግዜ ሲ እቲ መዓመላ፣ እቲ ዙሉም ሕማቕ እዩ፣ ሰብ ዘሊምካ። ወላ ሓንቲ እውን ዘኪሮምሉ፣ እታ ሓንቲ ትጸውም፣ ትሰግድ፣ ትብል ከምዚ፣ ላኪን ትእጂ ጀራና። ጸዋሚት እያ። ጸዋሚ ሰጋዲት እያ፣ ላኪን ኩሉ ግዜ ንጎረቤታ ትጎድእ። ጎረቤታ ትጎድእ። ኩሉ እዚኣ ዘረባኣ ብርቱዕ እንዲ መልሓሳ መን ይኽእላ እንዳበሉ ተጠንቀቑላ፣ ፈርሁ፣ ኸላስ ኣዛ ከፊእዎ። هي في النار ኢሎም ረሱል። እዚ ኩሉ እንዳሰገደት። እንዳሰገደት እንዳጸወምከት። ላኪን ኢሎም እታ ሓንቲ ኸ ሰላታ ውሑድ እዩ። ላኪን ደይፈትዋ ሰብ የለን። ኣኽላቃ ጠይብ፣ ምስ ዓቢ ዓቢ፣ ምስ ንእሽተ ንእሽተ፣ ሰብ ዓቢ ተኸብር ንእሽተ። هي في الجنة ኢሎም። ወላ ጎደሎ ከሎ። ሕጂ ሓታ ኢሎምና ረሱል ሰለላሁ ዐለይሂ ወሰለም፣ أتدرون من المفلس ኢሎም። ሙፍሊስ እንታይ እዩ? ኣለኒ እንዳበልካስ ሓንቲ ዘይብልካ። ኢሎም ሰሓባ ሙፍሊስ እንታይ እዮም? በቲ ናቶም ሙፍሊስ لا درهم له ولا دينار። ገንዘብ ዘይብሉ እዩ። ገንዘብ ጥሪት ዘይብሉ። ወይ ጥሪት ነይርዎ፣ ኸላስ ዝኸሰረ ማለት እዩ። ንሕና እዚ ኢና ንፈልጥ እቲ ሙፍሊስ ዝበሃል። ላ ኢሎሞም ረሱል ሰለላሁ ዐለይሂ ወሰለም። እዚ ሙፍሊስ ቀሊል እዩ። لكن المفلس في أمتي يجيء بجبال من الحسنات። ከክንዲ ጎቦታት ዝኾነ ኣጅርታት ሒዙ መጽእ። ስያም። ስያም፣ ሰላት፣ ዘካ፣ ሓጅ፣ ክንደይ ኸይር ነገራት። ላኪን እንታይ ምሽክላ? ኣኽላቁ ሕማቕ ነይሩ፣ ጠባዩ ሕማቕ ነይሩ፣ ዙሉም ይገብር ነይሩ። ነዚ ይሃርም፣ ነዚ ብመልሓሱ ይጎድእ፣ ነቲ ይሓሚ፣ ነቲ ካብቲ ገንዘብ ሰብ ይወስድ፣ ካብቲ ውፅዕ ናይ ኣሕዋቱ ውርሻ ይኣቢ፣ ገለ ኩሉ ምሂም ተኣኪቡ ጸንሑ። ሽዑ የውም ልቅያማ ብሕልፊ ረቢ ስብሓነሁ ወተዓላ ናትካ ዘንቢ ትገብሮ ረቢ ምሕረና ይغፍረልካ እዩ። ላኪን ናይ ሰብ ላ፣ ናይ ሰብ ዘይመሓር እዩ፣ ካብቲ ዘይመሓር እዩ። ተር ኢሉ መጽእ፣ ሽዑ እዚ ኩሉ ናቱ ኣጅሪ እንዳረኣዩ፣ ከክንዲ ጎቦታት ትመስል ኣጅሪ እንዳረኣዩ፣ ያ ረቢ፣ እዚ ሰብ እዚ ከምዚ ገይሩኒ፣ ዘሊሙኒ፣ ሃሪሙኒ፣ ቀቲሉኒ፣ ገንዘበይ ወሲዱ፣ ገለ መለ፣ ኻላስ፣ ካብቲ ናቱ ኣጅሪ ይውሰድ። ካብቲ ኣጅሪ ዝነበረ ናቱ ይውሰድ፣ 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 ሓታ እቲ ጎቦታት ዝነበረ ኣጅሪ ይውዳእ። መሊሶም ይመፁ፣ እቶም ተዘለሙ ብዙሓት እዮም። እቲ ሕማቕ ጠባይ ይርአ። እቶም ተዘለሙ ሕማቕ እዮም። ተኣሽሙ መፁ። እሞ ደኣ ኣጅሪ ዘይብሉ ተወዲኡ እንዲ ደሓን፣ ወላ ካብቲ ዘንቢ ናትና ይጓድለልና ይበሃል። ካብቲ ዘንቢ ናቶም ይውሰድ፣ ይውሰድ። ሓታ እንታይ ይበሃል? يطرح في نار جهنم نسأل፣ ኣብቲ ናር ይድርበ ሽዑ። እዚ ኣጅሩ ተወዲኡስ ዘንቡ መሊሱ ይበዝሕ ዘንቡ። ስለዚ ኩሉ ግዜ ረቢ ኣደብ ይሃበና። ዙልም ሕማቕ እዩ። ዙልም ዙልማት እዩ። ኩሉ እዚ ዝግበር ሕጂ ብዚ ዱንያ ብዙሕ ዓይነት ዙልማት ተራእዩ ዘይፈልጥ እዩ። ጭካነ ሕማቕ መጺኡ። እዚ ኸኣ ኢማን ምስኣን እዩ። ረቢ ተንፈልጥ ኣንኳይ ንሰብ ስቕ ኢልካ ብዘይከውን ክትሃርሞ፣ ብዘይከውን ክትቅጥቅጦ፣ ብዘይከውን ክትቀትሎ፣ ብዘይከውን ገንዘቡ ክትወስድ፣ ብዘይከውን እንታይ ዓይነት እዩ? እዚ ኸኣ እንታይ እዩ ሰበቡ ድሕር ኢልና? عدم الإيمان፣ ኢማን ምስኣን እዩ። ድሕሪ ንሕና ኩሉ ዘመንና እንተ ደኣ ካብ ረቢ እንዳረሓቕና፣ እንዳረሓቕና፣ እንዳረሓቕና ከይደ፣ ወላ መጀመርያ ንሕና ኢና ንውጻዕ፣ ነብስና ኢና ንውጻዕ ደቂ ሰብ። ካብቲ ናይ ሰብ ምዃን፣ ናይ እንስሳ መነባብሮ ኢና ክንናበር። ምርህራህ የለን፣ ምሽፍፋቕ የለን፣ ወላ ምክብባር የለን፣ ወላ እቲ ደኣስረካ ነገር የለን። ላኪን ሰብ ያኒ ዓቢ ነገር ረቢ ዝኸለቆሲ ዓቢ መክሉቅ ረቢ ስብሓነ ወተዓላ ንወዲ ሰብ ኣክሪምዎ እዩ። ያኒ ኣክሪምዎ ማለትሲ፣ ክቡር ገይርዎ እዩ ንወዲ ሰብ። ስቕ ኢልካ ኣይኮንካን፣ ብዘይጠቅም ኣይትዘልሞ፣ ብዘይጠቅም ገንዘቡ ኣይትወስድ፣ ብዘይጠቅም ኣይትሃርሞ፣ ብዘይጠቅም፣ ያኒ ኩላ እዚኣ ትግበር ዘላ ኩላ ክትከፍላ ኢኻ። ዝዘለመ ሰብ ክኸፍላ እዩ። ወላ ንምንታይ ኢሎም፣ ስብሓንላህ፣ መን ሽብሪ እንተ ደኣ ካብ መሬት ዘይናትካ ወሲድካ ኢሎም። ረሱል ሰለላሁ ዐለይሂ ወሰለም እንታይ ኢሎም? طوقه الله يوم القيامة بسبع أراضين. سبع أراضين። ስብሓንላህ። ሸውዓተ መሬት ንታሕቲ ተፋሒራ ኣብ ክሳዱ ትንጥልጠል ማለት እዩ። ትንጥልጠል፣ ኣይዋ። ሹፍ፣ ክንዲ እዚኣ ሽብር ዝወሰደ። ያኸ ብዘይ ፍቓድካሲ ንምንታይ ወላ እንታይ ሽሙ ትኹን፣ ምስዋክ ትኹን፣ ኩሉ ግዜ ደይናትካ ደይናትካ እዩ። ንእሽተይ ወላ ትኹን ክትከፍላ ኢኻ። ስለዚ ድሕር ዝኾነ ነገር ወላሂ ተቢልካ ድሕር ትፈርህ ኮንካ፣ ረቢ ድሕር ፈሪሁ ሰብ፣ ረቢ ይርእየና ኣሎ፣ ሰምዓና ኣሎ፣ ኩሉ ኩነታትና ይሪኦ ኣሎ፣ ድሕር ኣሎ። ሓደ ሰብ እኮ ብዘይ ኢማን፣ ብዘይ ከምዚ ኣነባብሮ እንታይ እሞ ክነብር? እንታይ ኢና ክንነብር? ከመይ ዓይነት ኣነባብራ ኢና ንነብር? ካብ ረቢ እንዳረሓቕና ተኸይድና፣ ህይወትና ብጣዕሚ፣ ሕጂ ኩሉ ሰብ እንታይ ኢና ኮይንና፣ ገንዘብ ከሎ ስቕ ኢልና ሰዓዳ ስኢናሉ፣ በረካ ስኢናሉ፣ ጣዕሚ ስኢናሉ፣ ቆልዑ ኣለዉ፣ ጽቡቕ እንዳነበርና ከለና፣ እንታይ ኢና ኮይንና ጣዕሚ ስኢናሉ? እቲ ስር እንታይ እዩ? ሽወያ ካብ ረቢ ምርሓቕ እዩ፣ በስ ካልእ የብልናን። እንተ ደኣ ናብ ረቢ ቀሪብና፣ ኢማን ሃልይና፣ ላኪን ወላሂ ኣብ ኩሉ ጣዕሚ ክንረኽበሉ ኢና፣ እንሻኣላህ። ኣሕያነን እቲ ኣገዳሲ ዝኾነ ካብቲ ነጥብታት እውን ገለ ገለ ኣሎ፣ ወላሂ ኣነ ደኣ ቶባ ኢለ እየ ኩሉ ገዲፈዮ እብለካ። ላኪን እታ ቶባ ምባል ብኣፍካ ጥራሕ ኣይኮነትን፣ ተግባር። ድሕር ደኣ ገንዘብ ሰብ ወሲዱ ኣሎስ ኣብዛ ዱንያ ከዚኣ ከሎ ክመልስ ኣለዎ። እንተ ደኣ ኣባኢሱ ኮይኑ፣ ማዕሊሽ ሳምሑኒ፣ ከምዚኣ ገይረ እየ ክብል ኣለዎ። ሕጂ ንምንታይ ነማም لا يدخل الجنة ዝተባህለ? ምኽንያቱ ክልተ ኣሕዋት ስለ ዝፈላልይ ዘሎ። ስለዚ እዚ ሙሳማሓ ኣብ ዱንያ ከለኻ፣ ሙሳማሓ ግን ሳምሑኒ ይብለ ሓደ ሰብ መጺኡ፣ ወቲ ገንዘቡ ድማ ይመለሰሉን። ላ፣ እዚኣ ሙሳማሓ ኣይኮነትን። ስለዚ ሙሳማሓ ምጥላብ እውን ካብዚ ዙልም ዝገበርካዮ የውመል ቅያማ የድሕነካ እዩ ማለት እዩ። ሳሕ፣ ከምዛ ዝበልካዮ ሕጂ እንታይ ድዩ እቲ ተውባ ሓቂ ናይ ረቢ? ሰለስተ እየን እተን ሓቂ ናይ ረቢ፣ ናይ ጎይታ ግቡእሲ ሰለስተ እየን። ተውባ ክትብል ተደሊኻ ናይ ረቢ ዝገበርካዮ ነገር ተልዩ። ሓንቲ ካብቲ ዝገበርካዮ ቅድሚ ሕጂ ተቕሲር ይኹን ዘንቢ ኹን፣ ካብኡ ጠጠው ትብል። ከተቋርጽ ኣለካ። ተቋርጽ ኣለካ። ሓንቲ ኸኣ ክትጉሂ ኣለካ። ያሬት ኣይገበርክዎን ነይረ ኢልካ ትጠዓስ። ትጠዓስ። ሳልሰይቲ ኸኣ ዓዚማ ትገብር። ንያ ጌርካ ኣይምለስን እየ እንሻኣላህ ኢልካ ኸኣ እዚኤን ናይ ረቢ ግቡእ እየን፣ ሰሒሕ ክኸውን እቲ ተውባ። ኣማ ናይ መኽሉቕ ተኾይኑ እዚኤን ሰለስቲኤን ከለዋ ሓደ ኢድካ ተልዕል ጠጠው ተብል፣ ካብኡ ነገር፣ ካብኡ ትጉሂ፣ ካብኡ ኸኣ ኣይትምለስን። እቲ ናይ መኽሉቕ ተኾይኑ፣ ገንዘብ ተኾይኑ ትመልሰሉ። ሳምሓኒ፣ እተን ወሲደየን ነበርኩ። ወላ ከይፈለጥካ ድሕር ወሲድካ ኣሎ። ቀሺሽካዮ መሰለን፣ ገለ ኣቑሑት ወሲድካ። ኣነ ማዕሊሽ ሳምሓኒ ኢልካ ትወስዶ ሓንቲ እዚኣ። ወይ ከማን ድሕር ሓሚኻዮ ነይርካ ድዩ? ኢሎሞ ድሕር ሓታ እዛ ናይ ምሕማይ እኮ ድሕር ክትዋጅሆ ዘይትኽእል ኮንካ ወይ ካብኡ ንዮ ሙሲባ ተምጻልካ ተኾይና ዱዓ ትገብረሉ ብዛህሪ ልቀይት ኢሎሞ። ጠይብ፣ ካልኣይ ሰብ ከም ዝበልካዮ ተባኢስካ ሳማሓኒ ትብሎ ተዓርቆ ማለት እዩ። ኣነ ብሰንከ እዚኣ ኣልሙሂም ኩሉ ዓይነት ዙልም ንወዲ ሰብ ዝገበርካዮ ኣብ ኣዱንያ ሙሳባሓ ክትጠልብ ኣለካ ሓታ ረቢ ስብሓነ ወተዓላ ክምሕረና። ስለዚ እንሻኣላ ኩነን ንሕድሕድና እንታይ እዩ እቲ ረቢ ዝደልዮ ሰዒዲን ክንከውን። ወላሂ እዚ ዓመል እዚ እዚ ዳዕዋ እዚ ዓብዪ ነገር እዩ። ወላሂ እንድሕር ካብዚ ንላዕሊ ክግለጽ ዝከኣል እዩ። ንሕና ላኪን ወላ ምስቲ ናትና ተቕሲር ክእለትና ድዒፍ ተኾነ ወላ ክንገልጽ ዘይከኣልና ተኾንና ወላሂ ዓቢ ነገር እዩ። ረቢ ባዕሉ እንሻኣላህ የፍህመና ወየፍህመና ብሰራሓ። እምበር እዚ ብሰራሓ ሰኣን ንሕና ክእለትናን ሰኣን ተቕሲርናን ሓታ ነቲ እስልምና ከምቲ ግቡእ ክንከድሞ ኣይከኣልና፣ ከምቲ ግቡእ ዳዕዋ ክንገብር ኣይከኣልና፣ ክነብፅሖ ኣይከኣልና። እዚ ናትና ዘንቢ ናትና ተቕሲር ንሕና ኢና ንዘኻኽር ወንዓና ኢና ንኸስስ ነታ ነብስና ንኸሳ። ላኪን እዚ ንዕመት ዲን ንዕመት ተውሒድ ንዕመት ኢስላም ንዕመት ሱና ወላሂ ካብኡ ዝዓቢ ንዕማ የለን። እንሻኣላህ ካብኡ ይሰብተና ኻቲማና ረቢ ፀብቆ እንሻኣላህ። ረቢ እንሻኣላህ ክውፍቐና። እዚ ጉዳይ እዚ እዛ ዳዕዋ ኢለ ተውሒድ እታ ዝዓበየት ዳዕዋኣ ዳዕዋ ድማ ናብ ቁርኣን ልከሪም ናብ ሱነት ነቢ ሰለላሁ ዐለይሂ ወሰለም ናብ ተውሒድ ዝምልከት እዚ ዓብዪ ደረጃ እዩ። ወረቢ ስብሓነ ወተዓላ ካብቶም ሰሚዖም ዝጥቀሙ ክገብረና እንዳለመንኩ ትሕዝቶና እንሻኣላህ ናይ ሎም መዓልቲ እውን ኣብዚ ንውድእ። ኣብ ካሊእ ትሕዝቶታት ብካሊእ እንሻኣላህ ምስ ክስጋብ ንራኸብ። ባረከላሁ ፊክ ንብለካ። ክቡራት ተኸታተልቲ መደብና ናይ ሎም መዓልቲ ትሕዝቶና ኣብዚ ዛዚምና። እንሻኣላህ ረቢ ስብሓነ ወተዓላ ኣብ ካሊእ ትሕዝቶ ድማ ከራኽበና እና ዱዓና እንዳገበርና ናይ ሎም መዓልቲ ኣብዚ ንዛዝም። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ።